ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 20 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ተቃወምቲ ውድባት ትግራይ ምስ ልኡኻት ኣሜሪካ ዘትዮም። ሩዋንዳ ካብ ብሪጣንያ ንዝስጎጉ ሓተትቲ ዑቕባ ንምቕባል ትዳሎ ምህላዋ ተሓቢሩ። ኤምባሲ ሩስያ ኣብ ኢትዮጵያ ዝኾነ ሕቶ ውትድርና ከም ዘይቅበል ኣፍሊጡ። ኲናት ዩክሬን ሃገራት ምዕራብ ተወሳኺ ኣጽዋር ናብ ኬቭ ክልእኻ ከም ዝኾናን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ተቃወምቲ ውድባት ትግራይ ምስ ልኡኻት ኣሜሪካ ዘትዮም። ኣብ ዝሓለፈ ቀዳም ኣዲስ ኣበባ ምስ ኣባላት ልኡኽ ኮሚቴ ጉዳያት ወጻኢ ሰኔት ኣሜሪካ ኣብ ዝተኻየደ ዘተ መሪሕነት ኣርባዕተ ውድባት ተቃውሞ ትግራይ ተረኺቦም ሓሳቦም ከም ዘቕረቡ ተገሊጹ። እቶም ውድባት ትግራይ ምስቶም ልኡኻት ኣሜሪካ ኣብ ዝነበሮም ዘተ ናብ ትግራይ ዘይተገደበ ሰብኣዊ ረድኤት ዝኣትወሉ መንገዲ ኣልዒሎም። እተን ልዕሊ 17 ኣዋርሒ ኣቑጺሩ ዘሎ ኲናት ጠጠው ክብል ከም ዝሓተቱ እውን ተዛሪቦም። ወከልቲ ሳልሳይ ወያነ ትግራይ ሳወት፣ ዓረና ትግራይ ንዲሞክራስን ልኡላውነትን ዓረና፣ ትግራይ ዲሞክራሲያዊ ፓርቲ ቴዴፓ፣ ራእይ ፓርቲን ኣብቲ ዘተ ከም ዝተሳተፉ ምፍላጥ ተኻኢሉ። ሓላፊ ጉዳያት ወጻኢ ውድብ ሳልሳይ ወያነ ኣቶ ሃይሉ ከበደ ዕላማ እቲ ዘተ ነቲ ኣብ ትግራይ ዘሎ ጭቡጥ ኩነታት ምብራህ ከም ዝነበረ ተዛሪቡ። እቲ ዕላማ ኣብ ትግራይ ዘሎ ኩነታት ብኣግባቡ ክርድኡ ምግባር እዩ። እቲ ኲናት ኣብ ልዕሊ ህዝቢ ትግራይ ክንደይ ናይ ዕንወት ከም ዝበጽሐ ናይ ምጽናት ዓሌት ኲናት ምኹናኑን ክርድኡ ጌርና ዝበለ ኮይኑ፣ ብቐንዱ ድማ እቲ ሕጂ ኣብቲ ክልል ዘሎ ሰብኣዊ ቅልውላው ኣመልኪቶም መብርሂ ከም ዝሃቡ ተዛሪቡ። እቲ ሕጂ ዘሎ ሰብኣዊ ቅልውላው እሞ ድማ እቲ ሰብኣዊ ሓገዝ ምስ ወታደራውን ፖለቲካውን ቅዋማት ተተሓሒዙ ቅድመ ኩነት እናተገበረሉ ዝለዓል ዘሎ ጌጋ ምዃኑን ህዝቢ ትግራይ ነዚ ክቕበሎ ከም ዘይብሉ ኢና ምስኣቶም ተዘራሪብና ኢሉ። ወሲኹ ኣብ ትግራይ ዝተፈጸሙ ግህሰት ሰብኣዊ መሰላት ክጻረዩ ናይ ግዝኣት ምስፍሕፋሕ ወራርን ወፍሪ ምጽናት ዓሌትን ምዃኑ ኩሎም ብኣግባቡ ክርድኦ ከም ዝተገበረ ተዛሪቡ። በቲ ሕጂ ዘሎ ኩነታት እቲ ታክቲክ ንእሽቶ ረድኤት ጠብጠብ እናበልካ ቀስ እናበልካ ህዝቢ ምውዳእ እዩ ዝመስል። ወታደራውን ፖለቲካውን ዓላማኻ ንምፍጻም ረድኤት ከም ምሕንቆ ሒዝካ ምኻድ እዩ ዘሎ ኢሉ። ካብዚ ብምብጋስኩም እንተኾይኑ ከም ኣማራጺ እንታይ መደብ ኣለኩም ኢሎም ከም ዝሓተትዎምን እንተኾነ እዚ ብዝምልከት ሕጂ ምላሽ ክህቡ ከም ዘይክእሉ ተዛሪቡ። ንሳቶም ግን ከም ኣማራጺ ብኣየር ረድኤት ዝበጽሓሉ ኩነታት ክፍጠር ኣለዎ ዝብል ሕቶ ኣቕሪቦም። ኣብ ቀረባ ድማ ክረምቲ ይኣቱ ስለ ዘሎ ናይ ዘርእን ማዳበርያን ኩነታት ከም ዘልዕልዎም ሃይሉ ወሲኹ ሓቢሩ። ኣብ ትግራይ ኣብዚ ሕጂ እዋን ልዕሊ 5 ሚልዮን ህዝቢ ህጹጽ ረድኤት ዝጽበ ኮይኑ ኣብ ክልል ኩሎም ዓይነት መራኸቢ መንገድታትን መንግስታዊ ኣገልግሎትን ንኣስታት ሓደ ዓመት ተቋሪጾም ይርከቡ። ካልእ ንውድቡ ዓረና ትግራይ ንዲሞክራስን ልኡላውነትን ወኪሉ ዝተረኸበ ኣቦ ወንበር እቲ ፓርቲ ኣቶ ጎይትኦም ብወገኑ ኣብዚ ሕጂ እዋን ቀዳምነት ክወሃቦ ዝግባእ ሰብኣዊ ረድኤት ከም ዝኾነ ምግላጹን ተዛሪቡ። እዚ ሓሳብ ዳርጋ ናይ ኩሎም ኣብቲ ዘተ ዝተሳተፉ ውድባት ትግራይ ቅዋም ከም ዝነበረ እውን ኣዘኻኺሩ። ኣብ ትግራይ ዘሎ ጸገም ንጽባሕ ድሕሪ ጽባሕ ዘይበሃሎ ከቢድ ዓጸቦ እዩ ኢሉ። ከምኡ ድማ ብፍላይ ካብ ወገን ዓረና ምክልኻል ሃገር ምስ ናይ ደገ ሓይልታት ኮይኑ ንክልል ትግራይ ዝወቕዕሉ ኩነታት ከም ዝተፈጠረ ብምግላጽ፣ እዚ ሓድነት እታ ሃገር ከም ሃገር ኣብ ሕቶ ዘእቱ ኩነታት እዩ። ሓይልታት ወጻኢ ንትግራይ ምስ ናይ ሓይልታት ውሽጢ ዓዲ ኮይኖም እዮም መጥቃዕቲ ፈጺሞም ኢሉ። እዚ ከቢድ ነገር እዩ። ሕጂ እውን ሓይልታት ኤርትራ ኣብ ምዕራብ ትግራይ ሓዊስካ ኣብ ዝተፈላለዩ ከባቢታት ትግራይ ኣለዉ እዮም። ከምኡ ድማ ሓይልታት ኣምሓራ ካብ ምዕራብ ትግራይ ክወጹ ኣለዎም። ሃገር ከም ሃገር ከይንሓስብ እዩ ተገይሩ ዘሎ። እዚ ማለት እታ ሃገር የፍርስዋ ኣለዉ ማለት እዩ ዝብል ሓሳብ ከም ዘቕረቡ ኣረዲኡ። ሩዋንዳ ካብ ብሪጣንያ ንዝስጎጉ ሓተትቲ ዑቕባ ንምቕባል ትዳሎ ምህላዋ ተሓቢሩ። መርበብ ሓበሬታ ሞኒተር ካብ ካምፓላ ንሚኒስትሪ ጉዳያት ወጻኢ ሩዋንዳ ቪኒስተን ቢሩታ ብምጥቃስ ብዘቕረቦ ዜና፣ ካብ ብሪጣንያ ዝምለሱ ዜጋታት ዝተፈላለየ ሃገራት ዝኾኑ ሓተትቲ ዑቕባ ካብ ገበናት ናጻ ምዃኖም ቅድሚ ምጽራይ ክካየድ እዩ። መንግስቲ ሩዋንዳ ብመንገዲ መትረብ እንግሊዝ ኣቢሎም ብባሕሪ ዝኣተዉ እሞ ንዝቐረብዎ ሕቶ ዑቕባ ብመንግስቲ ብሪጣንያ ተቐባልነት ዘይረኸቡ ስደተኛታት ንምቕባል ሆቴላትን ካልእ ማእከላትን የዳሉ ከም ዘሎ እዩ እቲ መርበብ ዜና ኣቃሊሑ። መብዛሕትኦም ዜጋታት ኤርትራ ምዃኖም ዝተሓበረ ካብ እስራኤልን ሊብያን ብዝተመልሱ ስደተኛታት ሓተትቲ ዑቕባን ክትቕበል ዝጸንሐት ሩዋንዳ ብግቡእ ከተተኣናግዶም ከም ዘይከኣለት እያ ትውቀስ። ብፍላይ ነቶም ካብ እስራኤል ዝተመለሱ ኤርትራውያን ብዘይ ዝኾነ ሕጋዊ ሰነድን ሕጋዊ ናይ መንበሪ ፍቓድ መስርሕን ኣብ ጎደናታት እያ ፈንያቶም። ዴይሊ ሞኒተር ብዘቕረብዎ ጸብጻብ ብወገኑ ካብ 2014 ክሳብ 2017 ኣብ ዝነበረ ግዜ ኣስታት 4000 ሓተትቲ ዑቕባ ካብ እስራኤል ናብ ሩዋንዳ ክምለሱ እንከለዉ ዝተኣተወሎም መብጽዓታት ስለ ዘይተተግበረ ዳርጋ ኩሎም ከም እንደገና ናብ ዩጋንዳ ብምስጋር ብሊብያ ካልኦት ሃገራትን ኣቢሎም ጉዕዞ ስደቶም ናብ ኤውሮጳ ከናውሑ ኣረዲኡ። መንግስቲ ሩዋንዳ ኣምሳያ ናይቲ ምስ እስራኤል ዝገብሮ ምስጢራዊ ስምምዕ ወታደራውን ፊናንሳውን ሓገዛት ከም ዝተገብረሉ እዩ ዝጠቅስ። ኣብዚ ምስ ብሪጣንያ ኣትይዎ ዘሎ ተመሳሳሊ ስምምዕ ድማ ብወግዒ ዝተሓበረ ኣስታት 160 ሚልዮን ዶላር ፊናንሳዊ ሓገዝ ክግበረሉ እዩ። ሩዋንዳ ብወገና ኣምሳያ ናይቲ ዝወሃባ ገንዘብ ክንደይ ዝኣኽሉ ስደተኛታት ሓተትቲ ዑቕባን ክትቅበል ምዃና ኣየነጸረን። ብሪጣንያን ሩዋንዳን ተሰማሚዕናሉ ዘለዋ ጉዳይ ምምላስ ስደተኛታት ሓተትቲ ዑቕባን ኣህጉራዊ ሕጋጋትን መሰል ስደተኛታትን ዝጥሕስ ምዃኑ ብዝተፈላለዩ ወገናት ይውቀስ። ብዙሓት ዜጋታቱ ግዳያት እዚ ናብ ብሪጣንያን ሩዋንዳን ስምምዕ ክኾኑ ከም ዝኽእሉ ዝግለጽ መንግስቲ ኤርትራ እውን ዝሕንኽን ውጥን ምጉዓዝ ስደተኛታት ክብል ብ18 ሚያዝያ ብመንገዲ ሚኒስትሪ ዜና ኣብ ዘውፅኦ መግለጺ ተቃውሞኡ ኣስሚዑ እዩ። ኤምባሲ ሩስያ ኣብ ኢትዮጵያ ዝኾነ ሕቶ ውትድርና ከም ዘይቅበል ኣፍሊጡ። እዚ መግለጺ ነቲ ኣድላይ ብዝኾነ ኩሉ መንገዲ ኣብ ጎኒ ሩስያ ደው ክንብል ኢና ብምባል ብዙሓት ኢትዮጵያውያን መንእሰያት ኣብ ኣፍ ደገ እቲ ኣብ ኣዲስ ኣበባ ዝርከብ ኤምባሲ ሩስያ ብብዝሒ ተሰሊፎም ድሕሪ ምቕናዮም ዝተዋህበ ግብረ መልሲ እዩ። ኣብቲ ከባቢ ኣብ ዝንቀሳቐስሉ ብዙሓት መንእሰያት ኣድላይ ዝበልዎ ሰነዳት ሒዞም ኣብ ከባቢ እቲ ኤምባሲ ተሰሪዖም ተዓዚቦም። ኣብ ኣፍ ደገ እቲ ኤምባሲ ደው ኢሉ ዝጽበህ ንዝነበረ ሓደ መንእሰይ ከም ዝገለጾ ብጽቡቕ ደሞዝ ኣብ ውትድርና ይኹን ካልእ ዝኾነ ዝተረኸበ ስራሕ ክቑጸር ከም ዝመጸ ድሕሪ ምግላጽ ንሩስያ እፈትዋ እየ ክብል ተዛሪቡ። ካልኦት ሰባት ብወገኖም ኣብ ሩስያ ብርክት ብዝበለ ደሞዝ ስራሕ ከም ዘሎ ሰሚዖም ከም ዝመጹ ገሊጾም። ኣፈኛ እቲ ኤምባሲ ማርያ ቸርኒዩኪና ኣድላይ ብዝኾነ ኩሉ መንገዲ ኣብ ጎኒ ሩስያ ደው ክንብል ኢና ዝበሉ ሓያለ ኢትዮጵያውያን ናብቲ ኤምባሲ ይመጹ ከም ዘለዉ ገሊጻ ምንባራ ይዝከር። እንተኾነ ሩስያ ኣብዚ ምስ ዩክሬን ተካይዶ ዘላ ኲናት ኢትዮጵያውያን ተዋጋእቲ ክትምልምልን ክትዕስክርን መደብ ከም ዘይብላ እታ ኣፈኛ ተዛሪባ። እቲ ኤምባሲ ነቲ ኣብ 1961 ዝተኸተመ ውዕል ቬና ከም ዘኽብር ብምጥቃስ በቲ ኣህጉራዊ ውዕል መሰረት ኣብ ካልእ ሃገር ወታደራት ምምልማል ቅቡል ኣይኮነን ኢሉ። ኣብ ርእሲ እዚ ድሕሪ ምጅማር እዚ ኲናት ብዙሓት ኢትዮጵያውያን ብኣካል ይኹን ብኢሜይል ንሩስያ ዘለዎም ደገፍ ክገልጹ ከም ዝጸንሑ ብምጥቃስ እዚ ድማ መርኣያ ናይቲ ኣብ መንጎ እዘን ክልተ ሃገራት ዘሎ ዘይጻድ ምሕዝነት ምዃኑ ተገሊጹ ኣሎ። እቲ ኤምባሲ ኣብ መግለጺኡ ነዚ ሩስያ ምስ ዩክሬን ተካይዶ ዘላ ኲናት ሰራዊት ሩስያ ብብቕዓት ክወጽኦ ከም ዝኽእሉ እምነቱ ይገልጽ። ንዝቐርብ ዘሎ ሕቶ ደገፍ ኢትዮጵያውያን ንኢዱ። እቲ ኤምባሲ ወሲኹ ንሩስያ ኣብ ዝምልከት ኣብ ውድብ ሕቡራት ሃገራት ኣብ ዝለዓል ጉዳያት መንግስቲ ኢትዮጵያ ንሩስያ ዘርእዮ ዘሎ ደገፍ እውን ዝድነቕ እዩ ኢሉ። ቅድሚ ትማሊ ኣብ ማሕበራዊ ሚድያ ኣብ ዝዘርግሖ ሓበሬታ ሩስያውያን መንእሰያት ኢትዮጵያ ዝገብሮ ዘለዉ ፈተነ ነቲ ዘሎ ሓቂ ኣየንጸባርቕን ኢሉ። እቲ መግለጺ ኤምባሲ ዩክሬን ብተወሳኺ ሩስያ ብዩክሬን ንዝወርዳ ናይ ተሰዓርነት ስምዒት ንኽትፍትሽን ብስውር ከተታልልን ሕማቕ ጸወታ ክትጻወትን ትፍትን ኣላ ክብል ይኸስስ። ኲናት ዩክሬን ሃገራት ምዕራብ ተወሳኺ ኣጽዋር ናብ ኬቭ ክልእኻ ምዃነን ተገሊጹ። ኣሜሪካ ትርከበን ደገፍቲ ዩክሬን ብሰሉስ ኣብ ዘካየድዎ ናይ ቪድዮ ኣኼባ ከበድቲ ኣጽዋር ጸረ ታንክን መከላኸሊ ኣየርን ናብ ዩክሬን ንምልኣኽ ተመባጺዐን ኣለዋ። ሩስያ ኣብ ምብራቓዊ ዩክሬን ኣዝዩ ዝተፈርሐ ሓድሽ ወታደራዊ ወፍሪ ምጅማራ ስዒቡ ዩክሬን ነብሳ ንምክልኻል ሓገዝ ኣጽዋራት ከም ዘድልያ ትገልጽ። ፕሬዚደንት ዩክሬን ቭላድሚር ዜሌንስኪ ብሶኒ ዶንባስ ንምሓዝ ዝግበር ኲናት ተጀሚሩ ክብል ምግላጹ ዝዝከር እዩ። ሩስያ ኣብዚ እዋን እዚ ኣብቲ ግዝኣታት ሉሃንስክን ዶነስክን ዘጠቓለለ ዞባ ዶንባስ ትኹረት ዝገበረ መጥቃዕቲ እያ እተካይድ ዘላ። ብመሰረት ጸብጻብ ዩክሬን ሓይልታት ሩስያ ካብ ሶኒ ጀሚሮም ኣብ መላእ እቲ ናይ 480 ኪሎ ሜተር ዝዝርጋሕ ድፋዓት ዩክሬን መጥቃዕቲ ከፊቶም ኣለዉ። ሩስያ ሓድሽ ወፍሪ ምጅማራ ስዒቡ ምዕራባውያን መራሕቲ ብዛዕባ ንዩክሬን ዝገብርዎ ወታደራዊ ሓገዝ ዘትዮም ኣለዉ። ድሕሪ እቲ ኣኼባ ሚኒስትሪ ምክልኻል ኣሜሪካ ቁጽሪ ነፈርቲ ዩክሬን ንምውሳኽን ዝተበላሸዋ ንምዕራይን ተወሰኽቲ ነፈርትን መለዋወጢ ኣካላትን ከም ዝተላእኸ ኣፍሊጡ ኣሎ። ኣሜሪካ ባዕላ ነፈርቲ ከም ዘይለኣኸት ዝሓበረ እቲ ሚኒስቴር ምክልኻል ካበየኖት ሃገራት ከም ዝተላእኸ እውን ኣይገለጸን። ፕሬዚደንት ዜሌንስኪ ኣሜሪካ ኣብ ዩክሬን ካብ በረራ ነጻ ክልል ክትእውጅ እንተዘይክኢላ ስርሓት ሶቭየት ዝኾነ ጸረ ነፈርቲ ክትህባ ክጽውዕ ጸኒሑ እዩ። ኣብ ዝሓለፈ ወርሒ ፖላንድ ነፈርቲ ሚግ 29 ካብ ኣሜሪካ ተቐቢላ ንዩክሬን ክትህባ ዘቕረበቶ ሓሳብ ኣሜሪካ ተቓዊማቶ ነይራ። ፕሬዚደንት ባይደን ድሕሪ እቲ ኣኼባ ንጋዜጠኛታት ኣብ ዝሃቦ መብርሂ ሃገሩ ክንዲ እቲ ኣብ ዝሓለፈ ሰሙን ዕላዊ ዝገበረቶ ናይ 800 ሚልዮን ዶላር ሓገዝ ዝኸውን ተወሳኺ ወታደራዊ ድጋፍ ከም እትገብር ተዛሪቡ። ተወሳኺ ከበድቲ ኣጽዋርን ንናይ መሬት ውግእ ዘገልግል ከበድቲ ብረታትን ከም ዝልእኽ እውን ተገሊጹ። ካብ ኣሜሪካ ብተወሳኺ ካልኦት ሃገራት እውን ናብ ዩክሬን ኣጽዋር ከም ዝልእኻ ኣፍሊጠን ኣለዋ። ቀዳማይ ሚኒስትር ቦሪስ ጆንሰን ድሕሪ እቲ ኣኼባ ኣብ ፓርላማ ሃገሩ ኣብ ዘስምዖ ዘረባ ዩክሬን ብዙሕ ኣጽዋር ከም ዘድልያን ክልእኹላ ምዃኖምን ሓቢሩ። ቻንስለር ኦላፍ ስኮልዝ ዩክሬን ካብ ጀርመናውያን ኣፍረይቲ ጸረ ታንክታትን ኣጽዋራትን ክትገዝእ ሃገሩ ገንዘባዊ ሓገዝ ከም እትገብረላ ኣፍሊጡ። ቼክ ሪፐብሊክ ብተመሳሳሊ ጉድኣት ዝበጽሐን ታንክታት፣ ድሩዓት መካይንን ዩክሬን ክትጽግን ምዃና ገሊጻ። እቶም መራሕቲ ኣብ ልዕሊ ሩስያ ክውሰድ ብዛዕባ ዝኽእል ተወሳኺ ማዕቐብን ቀጻሊ ውሕስነት ዩክሬንን እውን ዘትዮም ይርከቡ። ሩስያ ብወገና ነቲ ንዩክሬን ዝወሃብ ኣጽዋራት ብትሪ ትቃወም ኣላ። ሚኒስትር ምክልኻል ሩስያ ኣሜሪካን ንሳ እትቆጻጸረን ሃገራትን ነቲ ኲናት ንምንዋሕ ይጽዕራ ኣለዋ ክብል ከሲሱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።